ببزحي محساب مجناقن دو مبال كبرات تخاتلتي لو من بتاع ما أقداس زخون عرستي ككفلكمي ناي مبزحتنا سبات أجمي أدميغا عسى 3 عامات مليو ناي هوات حطوطات محتات كابت جمرات حيزو كساب تموت نعمرخا ملو كم تلالو الصعبة كالمدي محساب مجناق بتاعم بوزحنا نحسب عغاني إزفلال مبر ببزحي زي حاسب زي جناق سب يلا محساب صبو نجاري نهوات صغير نجاري مزبزحي حماقنتو دقاستس انت بزيحو حدا جيزي اتتخقلو خمانا يتسرحنيخا ويدما عقمت السن بزوح كام محساب كاستل على جيزي حالفكا تحسب حدا جيزي حاسيبكا ايده مكان نحادا عينت حسابات كتحسب تدقا قمتي منم زي ربحو ماليسكا ملاليسكا تحسب وينايت مالي تزتايو ويتعسايو ويكا زغونا زجنقكا نجاري ويونا يتفلطونيها حدا جيزي انتي كم تحسبونا يتفلطنيها جن جيزي يسرقلكا حايلخا نامتصويو تحت سب دا جبركايو شنو دا جبركاي امو انتي دا حيش ابزا عالم بالطعم ابلع الزبالة ناي عوت بوتا زبصحو ناي هايمانوت ناي بيزنس ويكا انخبروم سبات بزوح جيزي زحاسبو ببروغرامي انتي مالتنا يمسلكو سراح دا سرح تخينو 100 أتوكرو نافت سراحيو مس بيت سوام تخينو ويكا أمسف قاريتهم تخينم 100 أفت بوتالو نتاهم موت يمزدليو كحاسبو تدليم دما كوفيلهم يمزحاسبو نعنا زخب دنا نجر نسي أبزدلنا أين حسبنينا الناس رحنا حسابالو زدلنا يندا جبرنا حسابالو كندكس كنبل حسابالو أمود أنتي حيش حسابه حسابات كامو صار مستقل تأمري خاكو تسرع بزوح نجاري خاتغير بيوتك أمو أنتي حيش بالطعم مورطات زخونو قللت زخونو ساينساوي عن زخونو مفتحتات كحبركمي أقدمكم كنز خبركم تخطاتلت مدبي نابس channel حدش تغينكم سبسكرايب كتقورو نتبب جيزي زفنوالكم فيديوهات بقليلو متان كترغبو نتان هيك أجل ملك الطبوة حجي نافت مدب كسقركم سناي مكتال ناي مجمريا مفتحي لنفس خاص معايا حدا جيزي انتاي كم تحسبون هيتفلتنها كمان حدا سب أب عميق حساب تحلمو زبارابر وي تليفون متصوعت حدا سبات أطانا بيد أجيشكا بحساب مزبلغا إخات بارابر شو انتاي يخندز حساب مستبلو انتاي حسب كم زنبرون هيفلطوني سلازي حجي ننبس خاخت سمعة فتن انتاي غات قبر لك محساب مستجمر تبارابر نقاح مالتي بقى أبزخون حساب أبزخون جنكات مستعدتو حجينا حسب كيبل زخون سبمزيو كساب زنقنقا كاي تتصبه بدحريو تبارابر مو انتاي زت حساس بنزول ليلكا فليخا فلطو رقصنيا خوينا زنقركم بالطعم ببزح تحسبو كاب كلته وي 3 أجندة أيبزحني وي نابرايو وي حداري وي صراحيو وي كاب بيزنسيو وي تمرتيو وي كاب جنزبي وي كاب فقراو ركب كاب زيوم أيوتصني سلازي انتاي اند حسبك إخا نقح إلكا صن مبال فتن كم زناي مقبار علامة شافو نمحازيو بزعبان انتاي كم تحسب نمفلاتيو ريخا سيج اندقا نجر فليخا نمفلاتيو سلازي خاب جنكت كابز حساب كتوص تدليخا ننبسخا تصن بلامو شعو لك عب حساب مستعدتو نقح نمبال انا حسبكا انا فتنكا كم زحسب نيربل كالاي حمشت مفتاحات صحاف انتاي كم زت حساسبك مفلات تجميركا حجي او ورقه محساب لك او ورقه زحاسب سبات حساباتهم مقصصار خوليم سلازي اذا صقم بتعاملنا تحساسبني الكا تصحف مو نبا مرخا زمص حسابات مفتاحات مزرزار جمر حمشت مفتاحات صحاف كم زت تغيره اتتصقم كفتحيو كم زن تغيره دابلكا مالتي نمنتاي مسلكا أأمرخا كافت التكرت ناي تتصقم عليها أم مفتحي تتصقم مقبار عليك بزعبات مفتحي ومحساب عليك بزعبات المات ببزح محساب برهانا هيبكاني أف تتصقم جيزي خاي تطفئ أبزع عالم كلتا عين السبات اللو بزعبات تتصقم مزنقرام نقابنت نابرا خبيرو خبهالو خلو واي حجو كون الزيت حابي انتاي جيرنايم بتميت كود انها دليم نحناس انتاينا بديلنا
ብርሃፅና ሰሪሕና ክንድዝኣተና እንታይ ግቦር እዮም ዝብሉና ይብሉ ኣፍቲ ፀገም ይራቐቑ ብብዝሒ ናይቲ ፀገም ይሓስቡ እቶም ካልኦት ግን ናብራ ኸቢር ምዝበሃሉ እቲ ፀገም ምስ ሰምዑ እንታይ ሓይሽ መሊሱ ኸይወሰኸዶ ቀልጢፈ ኸዕድግ ቀልጢፎም ናፍቲ መፍትሕ የድቡ እንታይ ሓይሽ ኣታውየይ ክዕቢ እምበር ናብራ ተኸቢሩ ክልተ ሰለስተ ስራሕ ክሰርሕ እምበር ይብሉ ንስኻ ካበይኖት ኢኻ ኣፍቲ ፀገም ዲኻ ብብዝሒ ጊዜኻ ተጥፍእ ዋላ ሳብ መፍትሕ እዩ ናይ ፍታሕ ሰብ ምዃን ኣለካ ኣብ ቲቪ ዘይትፈትዎ ፕሮግራም ተመፂኡ እንታይ ኢኻ ትገብር ሪሞት ኣልዒልካ ተቐይሮ ሓቀይ ርኢኻ ሕጂ እውን ብዛዕባ ትፀገም ምሕሳብ ምስ ትጅምር ትፅሕፎ እሞ ብዛዕባ መፍትሒኡ ምሕሳብ ምጅማር ኣለካ ናፍቲ መፍትሒ ምትኳር ኣለካ ስለዚ ኣብ ወረቐት 5 መፍትሒ ዘርዝር ሳልሳይ ብጣዕሚ ወሳኒ እዩ ታህዋኽ እለይ ይበሃል ምስ ጊዜ ኣይትቃለስ ምስ ጊዜ ስለ ተሓስብ ኢኻ ብብዝሒ እትሓስብ እትጭነቕ መጀም ኣጋጢሙካ ፈልጥ እዩ ንኣብነት ኣብ ናይ ትምህርቲ ኣብ ፈተና ጊዜ ንኽትውድኡ 10 ደቂቕ ተሪፍኩም እስከ ቅልጥፍ ኢልኩም ኣረክቡ ምስ ዝብል ትስንብድ ንምንታይ ዝተረፈካ 10 ደቂቕ እዩ ተሪፍካ ዘሎ ድማ ብዙሕ ሕቶታት እዩ ስለዚ ትደናገር ኣብ ሸበድበት ተኣቱ ቀልጢፍካ ንምስራሕ ኢልካ ኩሉ ንምምላስ ኢልካ እትፈልጦ ኸይተረፈ ይጠፍአካ ኣብ ታህዋኽ ተኣቱ እንታይ ሞ ነይሩ እንታይ ነይሩ ይፈልጦ እኮ ነይረ ትብል ከይፈለጥካ ግን ብግምት ሰሪሕካ ትወፅእ ኣብ መወዳእቱ ድማ ጽቡቕ ውፅኢት ኣይከውንን ኣብ ህይወት ድማ ከም እዩ ሓደ ጊዜ ንስኻ እተሓስቦ ነገር ቀልጢፉ ብዘይ ምፍጻሙ ብብዝሒ ከም ተሓስብ ትኸውን ሓደ ሰብ ኣነ ኣብ 25 ዕድመይ ጽቡቕ ቢዝነስ ኣቂመ ጽቡቕ ኣታዊ ክህልወኒ ይብል ልክ ኣብ 27 ዓመቱ ልደት በዓል ከኽብር ተመሊሱ ነብሱ ተረኣያ ግደፍ ጽቡቕ ቢዝነስ ከቐውም ተቆፂሩ እኮ እንዳሰርሐ ኣይኮነን ንዕኡ ዝቆፅር ሰብ እኳ የለን ድንግርግር ይብሎ ብጣዕሚ ይጭነቕ ሓደ ደቂ ኣንስትዮ ኣብ 30 ዓመተይ ክምርዖየ ቆልዓ ክወልደ ኢላ ትጸንሕ እሞ ኣብ 30 ዓመታ ግደፍ ተመርዓ ክትወልድ ቅርዑ ፍቕራዊ ርክብ ከማን የብላን ኩልና ዝኾነ ነገር ንደሊ እሞ በቲ ንደልዮ ቅልጣፈ ተዘይተፈጺሙ ብብዝሒ ንሓስብ ኣብዚሕና ንጭነቕ ናይ ጭንቀትና ጉዳይ ታህዋኽና እዩ በቃ ኣቋራጭ ሓፀርቲ መንገድታት ሕጂ እኮ ርጊ ኢልና ኣብ ኢድና ዘሎ ኣመዓራሪና እንተንንቀሳቐስ ነገራት ቀልጢፎም ተመዓራርዮም በቲ ንደልዮ ቅልጣፈ ክንበፅሕ ንኽእል ኢና ግን ኣብ ታህዋኽ ኢና ዘለና ፍትዋት ምስ ጊዜ ኣይትወዳደሩ ዝወሰደ ይውሰድ እምበር ኣነ ኣብ ከይዲ ኣብቲ ዝደልዮ ክበፅሕ የበል ርኢኻ ትዕግስቲ ማለት እትኽእሎ እንዳገበርካ ንዝጎይ ጊዜ ምሕላፍ ማለት እዩ ጊዜ ይጎይ እዩ እወ ልዕሊ ዓቕምኻ እዩ ንስኻ ግን እትኽእሎ ኢኻ ትሰርሕ ምስኡ ድማ ትጽበ ኣቋራጭ ምሕሳብ የብልካን ምዕጋስ ምስ ትጅምር ሕጂ ኣእሙሮኻ ናፃ ምዃን ይጅምር ኣእሙሮኻ ምጥቃም ትጅምር ነፃ ምስ ኮንካ በቲ እትደልዮ ቅልጣፈ ምዕባይ ትጅምር ንኣብነት ሓደ ሰብ ኣብ ማይ ብግቡእ ክሕንብስ ተደልዩ ነፃ ምዃን ኣለዎ ፍኹስ ኢልዎ ክሕንብስ ተደልዩ ነቲ ማይ ኣሚኑ ፍኹስ ኢልዎ ኣብቲ ማይ ክድቅስ ኣለዎ ሽዒኻ ትሕንብስ ንምንታይ ኣሚንካ የለኻ ነቲ ማይ ግን ኣብቲ ማይ ብሓይሊ ክሕንብስ የልካ ፍንጭራዕ ትብል ተኾይንካ እቲ ማይ ልዕሊኻ ስለ ዝሕይል ከጥሕለካ እዩ ጊዜ ከምኡ እዩ ንጊዜ ክቋፃፀሮ የልካ ከም ገለ ብቕልጡፍ በቋራጭ ኣብ ዝደለኽዎ ክበፂሐ ምስ ትብል ብብዝሒ ክትሓስብ ክትጭነቕ ጊዜ ካባኻ ንላዕሊ ሓያል እዩ ከውድቐካ እዩ ምዕጋስ ኣለካ ሓደ ፍሉጥ ቢልዮነር እንታይ ኢሉ እተን ናይ መጀመርያ 100,000 ንምርካብ 5 ዓመት ወሲድለይ ኣብቲ ጊዜ ካልኦት ሰባት 100,000 ኣብ ወርሒ እውን ክረኽብዎ ክእሉ እዮም ተገለደ ብዓመት ንዓይ ግን 5 ዓመት ወሲድለይ ብድሕሪኡ ድማ 1,000,000 ንምርካብ ካልእ 5 ዓመት ወሲድለይ ብሓፈሻ ሚልዮን ንምብጻሕ 10 ዓመት ወሲድለይ ብድሕሪኡ ግን ነቲ 1,000,000 10 ሚልዮን ንምግባር 100 ሚልዮን ንምግባር ቢልዮነር ንምዃን ግን ካብ 2-3 ዓመት ንላዕሊ ኣይወዳኣለይን ይብል ርኢኻ
جزء زوسدلك مسرت كسبت نتصفي after foundation ويك أم مسرت تتجنيك اتبلاسو نلعل المحبب بتعم قليل هيوت كوميا سلازي أقارج قداف شابت بالدوابل ببزح تجنعو ببزح التحاسبو مس جزء إننا توادركا إندا تقالسكا سلازخوني معقاس علىكم فتوات رابعي ببزح خي تحسب كي تجنق تدليخا نمحسب زخون جزء مدب أب كم جزء ن10 دقيق ن30 دقيق كحسب يبلمو بروجرام أوتص لك عتا ساعات مستبصح ألارم ملا شعوم حساب جمر زولن زيلن زدل خي حسب 30 دقيق مليو ألارم مدمات مسجمر نفس راح كتملس حجي نحسابات كبوتا هيبكاي علىها سلازي أجد السرح ندا سرحك حسابات يمزكاني ريخا حدا جزء نمحساب زخون جزء سلازي مدبكا أوسان سرح ጭንቀት መጽእ ሓሳብ መጽእ ክድቅስ ክትብል ሓሳባት መጹ ድቃስ ዝኸልኡ ብጣዕሚ ወሳኒ ስራሕ ክትሰርሕ ክትብል ሓሳባት መጽኻ ሕጂ ግን ግዜ መዲብካሉ ኣለኻ ከማን ሜንታል ቴራፒስት እንታይ ይብሉና ወዲ ሰብ ሓሳቡ ክቆጻጸር ይኽእል እዩ ንኣብነት ቴሌፎንካ ምስ ትድወል ክተልዕሎ ዘይትደሊ እንዳረኣኻዮ ኮስቕ ትብል ኢኻ ብድሕሪኡ ፀዊዑ ይውድእ ገዲፍ ካይልሃ ማለት እዩ ኣብ ኣእምሮኻውን ከምኡ ሓሳብ መጽእ ይኩሕኩሐካ ንስኻ ብብዝሕ ምሕሳብ ተደሊኻ ትኸፍቶ ልክዕ ከም ምልዓልቲ ስልኪ ተዘይደሊኻ ትሕልፎ ስቕ ትብል ወይ ቆፀራ ትሕዘሉ ዳሕራይ ክሓስበካ እየ ትብሎ ሓሳብካ ምቁፅጻር ማለት እዚ እዩ ይብሉና ቴራፒስት እንታይ ማለት እዩ ክትብሉ ትኽእሉ ኢኹም ካብቲ ዝገርም ቅድሚ ሕጂ ጌርኩሞ ትፈልጡ ኢኹም ንኣብነት ብጣዕሚ ምስ ተኽብርዎ ወይ ምስ ትፈትዎ ወይ ከዓ ምስ ተፍቅሮ ሰብ ኮይንኩም ዝኾነ ሓሳብ ምስ ዝመፀኩም ኣይ ዳሕር ምሕሳብ ሕሸኒ ሕጂ ኣብዚ ክፀቅጥ ኢልኩም ናብ ዕላልኩም ወይ ስራሕኩም ትምለሱ ብጣዕሚ ኣብ ኣገዳሲ ወይ ከዓ ኣብ ህፁፅ ጉዳይ ምስ ትህልው ኣብ ንፈተና እትዳለውሉ ግዜ ወይ ድማ ኣብ ወሳኒ ዝኾነ ስራሕ እናሰራሕኩም ዝኾነ ጭንቀት ወይ ከዓ ሓሳብ ምስ ዝመፀኩም ኖ ንስኻ ሓንሳብ ጽናሕ ንዓኻ ዳሕራይ ክሓስበካ ኢልኩም ናፍቲ ቀንዲ ጉዳይኩም ተመለሱ ኣእምሮ ምቁፅጻር ማለት እኮ እዚ እዩ ድሕሪኡ ኩሉ ግዜ ንተሓስብሉ ሰዓት ትምድብሉ ካብቲ ዝመደብካሉ ግዜ ወፃኢ ሓሳብ ምስ ዝመፀካ ኖ ኣፍታ ዝመደብ ኩልካ ሰዓት ንራኸብ ትብሎ ንሓሳብካ ኣሕሊፍካ የለኻ ማለት እዩ ንዘይትደልዮ ስልኪ ከምዘይተልዕሎ ንዘይትደልዮ ሓሳብ ሕጂ ኣይሓስበካኒ ዳሕራይ ንራኸብ ትብሎ ንሓሳብ ቆፀራ ምትሓስ ብጣዕሚ ዝገርም መፍትሒ እዩ ጭንቀትካን ብብዝሕ ምሕሳብካን ተቋርጽ ሓምሻይ ንኣሽቱ ሓሳባትካ ምውዳእ ኣዘር ዝተባህለ ደራሲ ንኣሽቱ ሓሳባት ኩሉ ግዜ ንኣሽቱ እዮም ግን ናይ ዓበይቲ ሓሳባት ቦታ ይሕዙ ይብለና ሓደ ግዜ ብጣዕሚ ንኣሽቱ ዝኾኑ ሓሳባት ንኣእምሮኻ ይቆጻጸርዎ ብዛዕባ ሰባት ኣብዚሕካ ትጭነቕ ምንም ንዘይጠቕሙኻ ሰባት ወይ ድማ ምስ ሰባት ነብስኻ እናዋዳደርካ ነዊሕ ሰዓት ትህልኽ ከምዚ ተዝኸውን ከምዚ ትብል ከምዚኦም ዝኣመሰሉ ሓሳባት ንኣሽቱ እዮም ግን ኣብ ኣእምሮኻ ዓቢ ቦታ ይሕዙ ግዜኻ በልዑልካ ጉልበትካ ምጽው የብልዎም ከምዚኦም ዝበሉ ሓሳባት ምውዳን ምርሓቕ እዩ ዘለካ እንታይ ማለት መስለካ ብተግባር ብግብራዊ ነገር ምርሓቕ እዩ ንኣብነት ከምዚኦም ዝበሉ ንኣሽቱ ሓሳባት ምስ ዝመጹኻ ተስእሞ ገዛኻ ኣማዕራሪ ኣነጻጽፍ ኣጸራሪ ብሓንሳብ ነቲ ሓሳብ ክትርስዖ ኢኻ ወይ ስፖርት ስራሕ ወክ ግበር ተደሊኻ ናይ ነፃ ኣገልግሎት ሃብ ወይ ከዓ ኣብ ጥቓኻ ንዘሎ ቆልዓ ኣልዒልካ ኣጻውቶ ከምዚኦም ዝበሉ ነገራት ምስ ትገብር ንኣሽቱ ሓሳባት ካባኻ ክርሕቁ ይጅምሩ ዓበይቲ ሓሳባት ብፍጹም ክትሃድሞም የብልካን ዓበይቲ ሓሳባት ኮፍ ኢልካ ኢኻ ክትፈትሖም ዘለካ ከምቲ ኣቐዲምና ዝረኣናዮ ካብ ንኣሽቱ ሓሳባት ግን ምህዳም እዩ ዘለካ መፍትሒ የብሎምን ምስ ሰብ ምውድዳር ብዛዕባ ሰብ ምጭናቕ እንታይ መፍትሒ ኣለዎ መፍትሒ የብሉን ስለዚ ንኣሽቱ ሓሳባት ምስ ዝመጹኻ
ኣይ ኣነ ነዚ ክሓስብ ንዓይ ኣይበቅዕንዩ ብጣዕሚ ትሑት ሓሳቢ ምባል ኣለካ ሓደ ግዜ ስራሕ ስለ ዘይብልካ እዩ ዝኸውን ከምዚኦም ዝበሉ ሓሳባት ኣብ ኣእምሮኻ ዝመጹ ከም ዝበሃል ስራሕ ዘይብሉ ሰብ መጻወት ሰይጣን ይኸውን ይበሃል ሪኻ ስራሕ ስለ ዘይብልካ ዘይረብሖ ሓሳባት ንኣእምሮኻ ይመልዎ ስለዚ ስራሕ ምስራሕ ዝኾነ ምንቅስቓስ ጀምር ሽዑ ንኣሽቱ ሓሳባት ክውደን እዮም ሻድሻይ ናይ መወዳእታን ከዓ ብጣዕሚ ወሳኒ ብብዝሒ ምሕሳብ ብብዝሒ ምጭናቕ ክትኣሊ ተደሊኻ ብእምነትካ ጽናዕ ሰብሲ ጾርካ ኣረክቦ እንዳተባሃለ ንምንታይ ባዕሉ ክስከም ዝደሊ ንምንታይ ጾሩ ባዕሉ ክስከም ዝደሊ ንስኻ ጾርካ ጸገምካ ሽግርካ ጭንቀትካ ንፈጣሪ ክትቦ እንዳኸኣልካ ንምንታይ ንስኻ ትስከም ንስኻ ኣብ ትቆጻጸሮ ጥራሕ ተኩር ዘይትቆጻጸሮም ዘይትጭብጦም ነገራት ዘይትቕንሶም ነገራት ንፈጣሪ ሃቦ ሓደ ግዜ እኮ ዓቕምኻ ምፍላጥ ጽቡቕ እዩ ፍኹስ ዝብለካ ኣነ ነዚ ክቆጻጸረ ነዚ ግን ኣይቆጻጸሮኒ ንፈጣሪ ክህቦ ይበል ኩነታት ንስኻ ኣይትቆጻጸሮን ኢኻ ኩነታት ተሃገር ኢኮኖሚ ንስኻ ኣይትቕይሮን ኢኻ ናይ ደቂ ሰባት ጠባይ ንስኻ ክትቀይሮ ኣይትኽእልኒ ኢኻ ንስኻ ኣብ ክትቀይሮ እትኽእል ኣተኩር ዘይትኽእሎ ንፈጣሪ ሃቦ ንዋንኡ ሃቦ እሞ ብጣዕሚ ከበድቲ ጸገማት ዘሸግሩኒ ንፈጣሪ ከመይ ገይረ ክህቦ ክትብል ትኽእል ኢኻ ወረቐት ኣውፅእ ዘጨንቑኻ ልዕሊ ዓቕምኻ ዝኾኑ ጸገማት ዘርዝሮ ፈጣሪ እዚኦም ጸገማት ንዓኻ ኣሕሊፈ እህበካ ኣለኹ በል ከምኡ ኢልካ ጽሓፍ ሓደ ግዜ ናይ ስራሕ ውዕል ምሽ ትፍጽም ኢኻ ምስ ፈጣሪ እውን ናይ ስራሕ ውዕል እቶ ሳብ ኮንትራክት ግበሮ እታ ዓብ ጸገምካ ሽዑ ፍኹስ ክብለካ እዩ ዝኾነ ስምዒት ክስማዓካ እዩ ደጋጊምካ ኣንብቦ ብድሕሪኡ ካብ ኣእምሮኻ ናብቲ ወረቐት ናብ ፈጣሪ ከም ዝኸደ ክስማዓካ እዩ ሕጂ ንስኻ ዘይትቆጻጸሮ ንፈጣሪ ሂብካዮ ኣለኻ ሕጂ ህይወት ናጻ ትገብረካ ምጭናቕ ብብዝሒ ምሕሳብ ከተቋርጽ ኢኻ ሓደ ግዜ ደኺምካ ለፊዕካ ሰሪሕካ ነቲ ውጽኢቱ ክትቆጻጸሮ ኣይትኽእልን ኢኻ ውጽኢቱ ንፈጣሪ ኣረክቦ ንስኻ ምዝራእ ስራሕካ ዘብቁሎ ፈጣሪ እዩ ንዋንኡ ሃቦ ጽባሕ ኣይትቆጻጸሮን ኢኻ ንሰባት ኣይትቆጻጸሮም ኢኻ ንኹነታትካ ኣይትቆጻጸሮም ኢኻ ኣረክቦ ኣብ ዘረባና ይመስለና እምበር ፈጣሪኮ ከም ሰብ ብግልጽ ስለ ዘይሰርሕ እምበር ጸገምካ ብሕቡእ ብስውር ነቲ ጸገምካ እናፈትሖ ክኸውን ይኽእል እዩ ንስኻ ስለ ዘይትርእዮ እዩ ሓደ ሰብ ኣብ ጽምው ዝበለ ጸልማት ቦታ እናኸደ ይፈርሕ እሞ ፈጣሪ ብጣዕሚ ተድልየኒ ኢኻ ኢሉ ለመነ ቁሊሕ እንተበለ ክልተ ጽላሎት ረአየ ተረጋግዐ ብድሕሪኡ ኣብ እሾኽ ዝበጽሖ ዓቐበት በጽሐ ፈጣሪኡ ከም ዘሎ ንምርጋጽ ቁሊሕ እንተበለ ዝረአዮ ንምእማን ተጸገመ ሓንቲ ጽላሎት ጠራሓ ዘላ ሰንበደ ራዕራዕ በሎ ኣምላኸይ እንታይ ገይረ እንታይ በዲለካ አንተ ወይ ኣብ ጻሕ ዝበለ ጎልጎል ምሳይ ነርካ ሕጂ ብጣዕሚ ኣብ ዘፍርሕ ግዜ ኣብ ወሳኒ ሰዓት ግን ምሳይ የለኻን እንታይ ኣይበዲለ ኢሉ ኣማረረ ሓደ ድምፂ ግን ሰምዐ ኣጆኻ አንተ ወይ ቀሊል ነይሩት መንገዲ ኣብ ጎንኻ ነይረ ሕጂ ግን ብጣዕሚ ዘፍርሕን ሓያል መንገዲ ስለ ዝኾነ ሓዚለካ ኣለኹ እቲ ትሪኦ ዘለኻ ጽላሎት ናተዩ በሎ ሪኢኹም ፈጣሪ ብሕቡእ ይሰርሕ ብግልጽ ኣይኮነን ጸገምካ እናፈትሖ እዩ ዝኸውን ኣሕሊፍካ ሃቦ ስኡልካ ኢኻ ጭናቕ ዘለኻ ብኾንቲ ኢኻ ተሓስብ ዘለኻ ህይወትካ ትቕይሮ ንስኻ ኣብ ትቆጻጸሮም ጸገማት ምስ ተተኩር እዩ ንስኻ ዘይትቆጻጸሮ ንፈጣሪ ምስ ትህቦ እዩ ዝፈትወኩም ክቡራት ተኸታተልተይ ክሳብ መወዳእታ ጽን ኢልኩም ስለ ዝሰማዕኩምኒ ብጣዕሚ እየ ዘመስግነኩም ኣፍታ ትመጽእ ብኻልእ ቪድዮ ክሳብ ንራኸብ ኣብ ዘለኹም ኩሉ ሰሰናይ ንዓኹም ሰላም ቅነ ህይወትኩም ብንቕሓት ብርሕዋ